ምዕራፍ 8 አራቢጣ አልእስላሚያ ኤርትራያ አመሰራረታ አራቢጣ ሼኽ ኢብራሂም ሱልጣን ከም ዘዘንትዎ ናብትና 24 ሕዳር ወዓላ ቤት ጌርጊስ ዶንግዮም የመጽዮም ኣብቲ ዛዕባ ዝተነድፈሉ ቀዳማይ ኣኼባ ኸኣ ይተሳተፉን ነቲ ዝወዓለ ዘረባን ንባእስ ወልደ ኣብን ተድላን ከኣብናይ ማዕዶ ትዕዝብቲ ከም ዝተኸታተልዎ ይነግሩ ከምዚ ድማ ይብሉ ኣብ መሬት ኮፍ ኢልና ደኺምና ከምኡውን ጥሜት ኣርኪቡልና ምስ ተሳእኩ ብላታ ደምሳስን ደጊያት ሓጎስና ኣርኪቦም ሒዞምኒ ንሕና ሕማቕ ጌርና ንኣስላም ኣሕዋትና እንታይ ርኢቶኹም ኣይበልናዮምን ሕጂ ኢብራሂም ተዛረብ በሉኒ ኣነ ዝዛረቦ የብለይን ንሕና ሕጂ ካብ መገዲ ዝመጻና ኢና ንኣስላማይ ንውክልን ኣስላማይ ሞጹን እዮም ዘለዉ ከንቲባታት ናይ ቤት ኣስገዴ ከንቲባታትን ዓዲሹምን ናይ ቢለንን መንሳዕን ማርያን ደግለላት ናይ ቤን ዓምር ዓዲሹም ናይ ናራን ኩናማን ዓድናይብ ናይ ባጽዕን ሰምሃርን ዓዲሹም ናይ ሰሆን ዓሳውርታን ሚኒፈረን ሽማምንቲ ደንከልን ጀበርቲ ናይ ሞጹን ኣለዉ ንሕና ንገዛእ ርእስና እምበር ንኻልእ ኣይንውክልን ስለዚ ነዚ ጉባኤ ዘይዓጺኹም ቆጸራ ግበሩ እሞ ኩሉ ተጸዊዑ ኣብ ቆጸራ ይምጻእ በልክዎም ሓደ ጎበዝ ተሲኡ እቶም ዓበይቲ ስቕ ኢሎም ከለዉ ወይ ወዲ ስልጣን ፈሰሪያ የትሕዘና ኣሎ ክንደይ ኣስላም ክንብል ክንደይ ጓሳ ኸብቲ ክንደይ ጓሳ ገመል ክንደይ በደው ንሕና ነዚ ክነምጽእ ኣብዚ ንሕና እንገብራ ኣስላም በፍንጮም ይቕበልዎ ንሕና ዝበልናዮ ንዓና ይኽተሉ ንሕና ዝገበርናዮ በፍንጮም ይቕበሉ ኢሉ ኣብዚ እዋን እዚ ኣነ ዓቕምኹም የብለይን ብጸርፊ ክመላለሰኩም ንሕና ኣብዚ ካብ 10 ክሳብ 20 ኢና ንኸውን ንስኹም ድማ ኣሽሓት ስለዚ ረቢ ምሳኹም ይኹን ንስኹም ግበሩ ፈጽሙ ንኣስላም ድማ መንቆርቆር ጌርኩም በፍንጮም ቅድሕሎም ዳሓን ይሃብኩም ጻዕዳ ኢለ ተበገስኩ ነዚ ናይ ብድዕ ቃላት እዚ ብዘይካ ዝኽሪ ኢብራሂም ሱልጣን ካልእ መደገፊ ወይ መረጋገጺ ኣይርከቦን ሽዑ ካብ መራሕቲ ሕብረት ዝነበሩ ደጊያት ገብረ ዮሐንስ ተስፋ ማርያም እዚ ተዘሪቡ እንተኾይኑ ካብ ቀይዲ ወጻእ ብዝነበሩ ገለ መንእሰያት እምበር ብመራሕቲ ሕብረት ክኸውን ከቶ ከም ዘይክእል ኣትሪሮም ይዛረቡ ምኽንያቱ ድማ ኣብቲ ግዜ እቲ ማሕበር ሕብረት ናይ ኣስላም ኣባልነት ይደሊ ስለ ዝነበረ ንጉዳይ ሃይማኖት ተጠንቂቑ ዝሕዞ ዝነበረ ይብሉ ብተወሳኺ ናይቲ ግዜ ፖለቲካ ደኣ ምፍልላይ የምጽእ እምበር ኩሎም ቶም መራሕቲ ሕብረትን ናጽነትን ዝነበሩ ዓበይቲ መትዓቢትን ኣዕርኹን ኮይኖም ናብ ነዚ ዝመስል ዘለፋ ሓድሕድ ዝወድቁ ከም ዘይነበሩ እውን የረጋግጹ ኣብ ልዕሊ እዚ ግን መራሕቲ ሕብረት ዝበዝሑ እኳ ብክርስትና ዝኣምኑ ተወለድቲ ኸበሳ ይኹን እምበር ከም ከንቲባይ ዑስማን ህዳት ሼኽ ሱሌማን ኣልዲን ሳልሕ ኬክያ ፓሻን ፊቶራሪ ዓለ በኺትን ዝኣመሰሉ ፍሉጣት ኣስላም ኤርትራውያን ድሮ ምስ ሕብረት ወጊኖም ነይሮም እዮም በዚ ተወሰኸ ምኽንያት ይብሉ ገብረ ዮሐንስ እቲ ተዘሪቡ ዝበሃል ቃላት ንኣተሓሳስባ መራሕቲ ሕብረት ዝውክል ኣይነበረን ብዝኾነ ከምዚ ምስ ኮነ ይብሉ ሼኽ ኢብራሂም ነቲ ዋዕላ ረጊጾም ትኺሎም ናብቲ ዝሰርሕሉ ዝነበሩ ናይ ኣስመራ ቤት ምክሪ ነጋዶ ኸዱ ኣብ ቤት ጽሕፈት ኮፍ ኢሎም ቢስሚላህ ኣራሕማን ኣራሒም ኢሎም ብምጅማር ድማ ፕሮግራም ኣራቢጣ አልእስላሚያ ነደፉ ንድፊ ናይቲ ፕሮግራም ምስ ተወድአ ይቕጽሉ ሼኽ ኢብራሂም ሓጂ ሱሌማን ሓዎም ንሙፍቲ ኤርትራ ሼኽ ዓብደልቃድር ከቢረን ንገዝኦም መጽዎም እሞ ንሶም ከኣ ነቲ ድንፊ ፕሮግራም ረኣይዎ ንሳቶም ብወገኖም ሒዞሞ ናብ ሙፍቲ ኢብራሂም ሙኽታርን ደጊያት ሓሰንን ብምኽያድ ብሓሳባቱን ትሕዝቱኡን ተሰማምዑ ንሼኽ ኢብራሂም ጸዊዖም እውን ክታሞም ኣስፈሩሉ ኣብ ዋዕላ ቤት ጌርጊስ ንመራሕቲ ኣስላም ዘጓነፎም ጸርፊ ንበይኑ ቀጥታዊ መበገሲ ናይቲ ዝሰዓበ ተግባራት ሼኽ ኢብራሂም ነይሩ ምባል ዝከኣል ኣይኮነን ምናልባት ቁሩብ ኣቀላጢፍዎ ክኸውን ይኽእል ምኽንያቱ ማሕበር ኣስላም ናይ ምትካል ሓሳብ ቅድሚ ዚ ግዜ ዝውን ፈኸም ይብል ከም ዝነበረ ይዝንገር ንኣብነት ገና ኣብ 1944 ገጹ መንእሰያት ኣስላም ኣስመራ ሓደ ብስም ማሕበር ምትሕግጋዝ ብዛዕባ ማሕበራውን ፖለቲካውን ኩነታት ኣስላም ዝዝቲ ምትእኽኻብ ይገብሩ ከም ዝነበሩ ዘዘንትዉ ኣለዉ ነዚ ድማ በዓል ሼኽ ኢብራሂም ከቢረን ደጊያት ሓሰንን ይድግፍዎን ገንዘባዊ ሓገዝ ይገብሩሉን ከም ዝነበሩ እውን ይትርኹ ብሽዱሽተ መጋቢት 1947 ብዛዕባ ኣራቢጣ አልእስላሚያ ኣብ ዝጸሓፍዎ ዓንቀጽ ደጊያት ሓሰን እውን ተመሳሳሊ ሓበሬታ ይህቡ እዮም ኣራቢጣ ከመይላ ከም ዝበቆለት ከረድኡን ከለዉ ድማ ከምዚ ዝስዕብ ይብሉ
حدا مهورات من إسيا أسلام أورا قادق مصواع كاب حيالو جزي محبر أسلام رابطة الإسلامية تباهيلو زسمة أب إرترا مقام كم زدلي دقاقي ماتم يمالاقوتون يزتيون نبورو حسابون علامون دما أسلام إرترا سلخفلوتون كتحاقاقوزون يمثل نزا حساب زسمعي أسلام يحمق حساب كوينو اترائيو نبرن بدحرزي كابتوم مس محبر فقر هاجر زعايو زنبورو مونز حساب زفولتو زنبورو أسلام محبر الرابطة كتبهال بيلوم ناب جزا حدا عبي أسلاماي سب الناس أوعو تقنا الرابطة إسلامية بقالم بصحفن يسب كلهم نبورو ورخ سمعون قلياتهم فري ممو إبراهيم بتصوتومن نزياتهم كتبابعوهم بهرياو نبري جزيك يوسودن بقار بسلسة تحساس شحن 946 ناي كلهم مرحت أسلام أخيبا أبكرن تصوع عمو سرطات الرابطة كم زنتصفن اتمحبرون بوقع كم تقوم من قورو بدحرزي كاب علات 10 حدن تري شحن 947 أبكرن أبز تخايدة أزي عبي أخيبا اتمحبر تسأنبلي سيد بكري المركاني بريسيدنت شيخ إبراهيم سلطان كأوان ناس حافن خخونو دموا تمرجو سلامنتاي الرابطة الإسلامية سلامنتاي الرابطة قويمو أسلام إرتراويان نبينهم محبر نخوقمو انتهي أدلي إزي شعوت راي زي كونه دحرونا زو تيروز التلعلن حجون زي قوارت انحطوي كمر آياناي حدني إرتراويان أسلامن كريستيانن زفلالي كبيدن غارادن غريچ زغربوون وحدات هيكونون ات محبر وي حبرات مسقومه كاوغن إثيوبيان حبرتن ازي برتع وقسان صقتن مصو ممحدار بريطانيا زدغفو سلازمسله وي كاشلل سلازبولو دما ببريطانيا زتزوره محبر يزبل كسساتون تورورو مچم بريطانيا انت زخونلانا الرابطه مسارحنايتن مقله حسابات خطغبرو ايمصلاتن قند منጭ حيد الرابطه كاب كرن جميركا نسحلن غاش باركان سلازنبره بزي حسابيب كان معرباو قلاتاتنا بسودان محواس يتقمني يخون زبل حسابون كينبر ايترفن الرابطه ግን بناي ገዛሩ እሱ መስርሕን ከም ውጽኢት ውሽጣው ፖለቲካ ኤርትራን ዝቦቆለ ማህበር ነበረ ወታደራው መምሕዳር ብሪጣንያ ነቲ ችግር ትግራይ ሽማግለን መፍታሕ ዝካያድ ዝነበረ መጽናዕትን ንድፍታትን በቀረባ ይከታተሎን ባዕሉን ይመርሖን ከም ዝነበረ ርኢና ኢና ኣብዚ ማለት ከኣብቲ ከም ፍታሕ ዝቀርብ ዝነበረ ኣገባብን ቅጥዕን ኣሞንጎት መምሕዳርን በዓል ሼኽ ኢብራሂምን ፍልሊ ዝነበረ ኣይመስልን ስርዓት ሽማግለ ዝፈርስ سلطان مرحت قبيلاتات مزم حلالف يزبل الرأيا بخلتي وغن يدفعلو سلازنبره عبزار رابطة تمسرتو الأوان كل تمكففالات مدبات بدقيق زرزرن يسندن يزنبره مرحنا يتمسنعت تريفاسكيس خون كله شيخ إبراهيم حدا كابتوم كند منجتات حبريتان مخارن نبرو زم التحببارن حبراوي أمالها خطاب بزعبا فتحنجن كعبب بينو ربحان مبقسن زنك المنبارو آيات أراترن إذا إبراهيم بتصوتهم كاب تقوم تمسفناو سرعات كبقوسن كلو أتمم محدارجن كم مسارح من مقال إرتراو يعني تقوموا بمنباريو كم زي يكون مبر تفتح شجر تجري جزء حالي بزي عنكفات يزقط سلزنا بري ما بزحتو أتمم محل لاف سلطان سنيحو عبشان 940 شمونتن كوانت تتكبري عم فوتو جندرو عبشان 940 شوعات حيزو نيريو أب حدا كاب صحفاتو تريفاسكيس 123 محبراوي أحدوتات تقرأ خمزنا برايا ملكت نزيعتن ناشتو فنجالاتن ماي بيتاتن مزحو وسأن اتقوصرين بكل 130 قجلتات تقرأ كب كمزبل يغلز متأن مكففال تقرأ كساب كندي كمزنا براي بزخن جنزب نخيل نزم اتشير رامزن مقدال حدا اكم ناي تقرأ بش حسابات زقوم مزخون تراي كم محبراو قجله وي بوليتيكاو أحدو بوقع خفلت كم زي تحاسبه تريفاسكيس يغلز إذا أهاززي مالت شحساب بخمي كم زي تمرز تريفاسكيس هيغلزن كاتسيلو جن نزقد مغونة الزمال ووحدات سلزنبورو ناشتو قجلتات تحواوي سن حد عب قجله خفترا وين عبيت قصقعا ويدما خم قدمن كفالنا يتن حقيفن انزس انحا عبيت قبيلاتات كوينن كقصلا خمز تحلنا يرد بز مسرت لعل الشيخ هزبن 29 قبيلاتات تزرزرا كابزين اتاز عبيت
26328 ህዝቢ ዝቆፀራ ኣብ ባርካ ዝነበረት ኣልመዳ ክትከውን እንከላ ብሽሕን 50 ህዝቢ ዝነኣሰት ኣስፈዳ ዓድ ተክለየስ ወይ ሳሕል መንባራ የመልክት። እዚ ከምዚ ዝበለ ኣሃዛት ግን ኣብ ሓደ ቦታ ንዝነብሩ ጉጅለታት ጥራይ ዝሓቁፍ። ብመሰረት ዝርዝር ሓበሬታት ረቫስኪስ ንኣብነት ኣልመዳ ካብ ሳሕል ክሳብ ሰምሃርን ባርካን ኣብ 3 ጉጅለታት ተዘርጊሖም 41401 ህዝቢ ከም ዝበፅሑ ንግንዘብ። ብተመሳሳሊ ኣስፈዳውን ኣብ 3 ጉጅለ 18007 በፂሖም ንረኽቦም። ካልኦት ጉጅለታት እውን ከምዚኦም ዝደጋገሙ ነበሩ። ከምቲ ዝተገልጸት መስርሕ ምጽራይን ምውድዳብን ነዊሕ ይወሲዱ። ኣብ ሰነ 1948 ኢና ኸኣ ነዚ ብዝርዝር ዝገልጽ ሰፊሕ ሰንጠረዥ ንረክብ። ኣብቲ ቀንዲ ጉዳይና ክንምለስ። እቶም ሽማግለነተን ቀቢላታት ብቐሊሉ ክገዝእዎን ዝኽኣሉ ዝተበታተና ስለ ዝነበረ እዩ። ካብዚ ንምድሓን መራሕቲ ናይቲ ምንቅስቓስ ንምጥርናፈን ክመርጽ ግድነት ነበረ። እዚ ምርጫ እዚ ምስ ምምሕዳር ብሪጣንያ ሓንፂፅዎ ዝነበረ ናይ ምምቕቓል ፖለቲካ ምስናዩ ኣጋጣሚ ወይ ውህደት ናይ ክልተ ዘይዛመድ ድሌታት ኣብ ሓደ ፍታሕ ደኣ እምበር ብመደብ ወይ ብዘተ ዝተበፅሐ ይነበረን። ሸኽ ኢብራሂምን ብጾቶምን ንኣራቢጣ ዘመስረቶም ግን ጉዳይ ምጥርናፍ ቀቢላታት ትግረ ጥራይ ኣይነበረን። እዝስ ብኣድማዕነት ዝጥቀሙሉ ድሉ ሰረትን ሓይልን እምበር እቲ ቀንዲ ምኽንያት እውን ኣይነበረን። ሰውት ኣልራቢጣ ዝበሃል ዝነበረ ወግዓዊ ልሳን ናይቲ ማሕበር ብዛዕባ መሰራርቱ ክገልጽ እንከሎ እቲ ንኤርትራ ናብ ሓበሻ ወይ ኢትዮጵያ ንምጽምባር ዝካየድ ዝነበረ ጎስጓስን ፕሮፓጋንዳን ኣዝዩ ሓያል ከም ዝነበረ ይነግር። ናይ ኤርትራ መሓዳር ዝነበረ ብርጌደር ቤኖይ ጉዳይ ኤርትራ በአህጉራዊ ደረጃ ንኽረአ ይቀራረብ ምንባሩ ብጥቅምቲ 1946 መሰረት ደአ ኸኣ ዓበይቲ ዓድን ሰብ ክእለትን ኤርትራ መጻዕ ዕድል ተሃገር ኣብ ቁኑዕን ሙዙንን ራእይ ተመስሪቱ ንኽውሰን ክጽውዑ ከም ዝጀመሩውን የብርህ። ነዚ ኸብርህ እንከሎ ጽሑፍ ኣባላት ሕብረት ዝኾኑ ክርስቲያን ደቂ ሃገር ነቶም በትኽትዕን ለውጥን ዘየፍቅድ መርገጺታቶም ነቶም ኣስላም ናይ ግድን ተቐበሉ ስለ ዝበልዎምን ከምኡውን ደድሕሪኦም ክጎትዎም ስለ ዝፈተኑን እቶም ኣስላም ናይ ግድናቶም መርገጺ ክውስኑ ክኢሎም። ከም ውፅኢት ናይ ዝቓልሲ ኸኣ ኣራቢጣ ልእስላምያ ኣብ ከረን ተመስሪታ ይብል። እቲ ስግኣት ብቐንዱ ግን ካብቲ ኣባላት ሕብረት ዝገብርዎ ዝነበሩ ጸቕጢ ጥራይ ዝብገስ ኣይነበረን። እቲ ዝተጠቕሰ ዓንቀጽ ኢትዮጵያ ኣብ ልዕሊቶም ኢትዮጵያውያን ኣስላም እትርእዮ ዝነበረት ንዕቀትን ሕማቓት ተሓሕዛን ከምኡውን ካብ ኤርትራውያን ክርስቲያን እውን ዝድርበ ዝነበረ ከም ሰማይ ዓንዲ የብሉ ኣስላማይ ዓዲ የብሉ ዝበሃል ምስላታትን ኣስላም ንዖም ዝውክል ማሕበር ንኽምስርቱ ከም ዝደፋፍአ ይማጎት። ቀጺሉ እቲ ጽሑፍ ኣብ ፓርላማ ኣዲስ ኣበባ ብጀካ ሓደ እስላማይ እዚ እውን ከም ወካላይ ኣስላም ኮይኑ ዝተመርጸ ዘይኮነስ ብኻልእ ፍሉይ ዝምድናታት ምስ ላዕለዎት ሓለፍቲ ዝኣተወ ኣስላም ወካሊ የብሎምን። ኣብኦም ሚኒስተር ኣመሓዳሪ ወይ ኣብ ዝኾነ ላዕለዋይ ጽፍሒ ናይቲ ሃገር ዝኾነ ኣስላም የለን። ድሕሪ ምባል እስላም ብቋንቋ ዓረብ ክጽልዩ ከም ዘይፍቀደሎምን ካልእ ናይ መንግስቲ ኢትዮጵያ ናይ ጭቆና ተግባራትን ይዝርዝር። እዚ ኣገላልጻ እዚ ኣብቲ ዝሓለፈ ኣስታት 6 ዓመታት ምምሕዳር ብሪጣንያ ንዝበዝሑ ኣስላም ኣብ ስግኣት ዘእተወ ሃዋሁ ተፈጢሩ ከም ዝነበረ እዩ ዝእምት። ምስታ ብክርስቲያንነታ ኣዝያ ትምካሕ ዝነበረት ኢትዮጵያ እሞ ኸኣ ብመገድቲ ብኦርቶዶክሳዊት ቤተ ክርስቲያን ዝድገፍ ዝነበረ ማሕበር ሕብረት ምጽምባር ንመራሕቲ ኣስላም ኤርትራውያን እናርኣኻ ናብ ሓደ ዓምጻጽን ነጻልን ሃገር ምእታዊ ኮይኑ ተሰሚዕዎም። ከምቲ ዝተባህለ ምምስራት ኣራቢጣ ኣዝዩ ጉንፉል ስምዒት ኣለዓዓለ። ካብቲ ተመስሪቱ ዝተባህለሉ ወርሒ ጥሪ ስዒቡ ኣብ ዝመጸ ወርሓት ድማ ብዙሓት ደገፍቲ ሕብረት ወቐሶኦም ዘለፋታቶምን ምዕድኦምን ኣብ ሰሙናዊ ጋዜጣ ኣቕረቡሉ። ንሳቶም ጥራይ ዘይኮኑ ኣቐዲሙ ጽንጽንታ ናይቲ ማሕበር ምስ ተሰምዐ ናጽነት ኤርትራ ዝድግፉ ወገናት እውን ስኽፍቶኦም ክገልጹ ምስ መራሕቲ እቲ ምንቅስቓስ ርክባት ገበሩ። ኣብ ሓደ ካብ ዝቕድሚ ወግዓዊ ምምስራት ኣራቢጣ ኣብ መንጎ እስላምን ክርስቲያንን መራሕቲ ናጽነት ዝተኻየደ ልዝብ ሸኽ ኢብራሂም ሱልጣን እንታይ ከም ዝተባህለ ብኸምዚ ይገልጹ። ከምታ ኣብኖ ማሪቆስ ዝገበርዋ ንግበር እናሰማዕና ከለና ኣንታ ህዝቢ ዞም ኣስላም መዓርካን ሽመትካን ክብረትካን ዓራትካን ኩርስኻን እዮም ዝደልዩ ዘለዉ። ናይ 3400 ዓመት ዝነበረካ ኾርሻ ኣብኡ ንኽሻርኹኻን ንዕኡ ክወስድልካን እዮም ዝደልዩ ዘለዉ። ኣንታ ህዝቢ ክርስቲያን በልዎም ኣብነ ማርቆስ ንሕና እውን ከምታ ንሶም ዝገበርዋ ንግበር በልኩ። እሞ
እንታይ ንግበር ነዚ ህዝቢ ብምንታይ ንኣክቦ ተባሂሉ እዚ እቶም ንኢትዮጵያ ንጸል ኣስላምን ክርስቲያንን ምስተኣከብና ይነሩ ኢብራሂም ሱልጣን እንታይ ርእይቶኻ ምስ በሉኒ ኣነ ከምታ ማሕበር አንድነት ዝገበርዋ ንቤተ ክርስቲያንን አብነ ማርቆስን ዘእተው ንሕናውን ከምኣ አራቢጣ አልእስላሚያ አልኤርትራ ንበላ ነዛ ሰልፍና ብስም አስላም ድማ ንኩሎም ትግረ ክንሕዝ እንዳምርቋንን መሻይኽን ወነእትዎም ሼኽ ኢብራሂም እዚ ሐሳብ እዚ ቦቶም ተኣኪቦም ዝነበሩ ክርስቲያን እንተላይ ራእስ ተሰማ ቅቡል ስለዝነበረ ዝኾነ ጸገማ ይጓነፈን ይብሉ ጸኒሖም ግና ዋና ጸሓፊ ማሕበር ኤርትራን ኤርትራውያን ዝኾኑ ግራዝማች ስዩም ማዓሸውን ተመሳሳለ ዛንታ የዘንቱ ማሕበር አራቢጣ ቆውሚ ምስተባህለ ይብሉ ግራዝማች ስዩም አበኮሎ ጉዛይ ዝነበሩ መራሕቲ ሳሆና መዘናታቶም ክርስቲያን ቀሪቦም እታ ማሕበር ሕጅና እስላምን ተተባህለት ክትርንፈና ዳኢና እምበር ናይ እስላም ፍልሊ ንገብረሉ ይብልናን አስላምን ክርስቲያንን ከይንበሃሃል በሓንሳ ስጋ በሊዕና እስላም ዝሓረድዎ ክርስቲያን በሊዖም ክርስቲያን ዝሓረድዎ አስላም በሊዖም ንፈላለየሉ መገዲ የልቦን ግን እዚ ነገራት እዚ ናይ ሃይማኖት ምፍልላይ ካብ መንግስቲ ኢትዮጵያ ስለዝኣተወ ንሕናና እስላም ዝጥርንፍ አራቢጣ አልእስላሚያ ክንብሊና ኢሎሞም ተመኻኺሮም እቶም አከሎ ጉዛይ ዝነበሩ ናህና ንሕና ኣይትግበሩ ኢልና ንብለኩም መገዲ የብልናን ኣብ ዕላማ ምሳና እንተሊኹም ኮንኩም ንሕና ራቢጣ በሉ ዘይራቢጣ በሉ ንብሎ መገዲ የብልናን ኢሎሞም አራቢጣ እምበኣር ኣብ ምብጋሱ ምስቶም ጸኒሖም ማሕበር ኤርትራን ኤርትራውያን ዝመስረቱ ወገናት ተራዳዲኡ ነይሩ ሓደ ብዛ ዓይነቱ ፕሮግራም ከም ዝቆጸሉን ንኸሓብሩን ፈተነታት ከም ዘካየዱን ውን ክንርኢና ኣብ ናይ ፖለቲካ ዓለም ኩሉ ትብቃልዕ ዝበሃልን ውሽጢ ዝእለም ወይ ዝስራሕን ሓደ ማለት ኣይኮነን ካብ ዝብል አራቢጣ ዝበለን ተበለውን ፖለቲካው ዕላምኡ ሃገራው ዘይኮነስ ወገናውን ሃይማኖታውን ይዝብል መሪር ክሲ በብኹርንዑ ቀረቦ ሃገርና ዓረብ ክሸይት ደልዩ ከመስልማት ዓጢቁ ወዘተ ተባሂሉውን ተጠርጠረ ንውሽጣዊ አተሐሳስባ አራቢጣ ከብርህ ዝኽእል ሓደ ምንጭ ግን ክንጠቅስ እቲ ምንጭ ከም ዝሕብሮ ب25 نحاس 1948 عبدالقادر كبيره بسدت اب ሶማሊ ርከቡን ዝነበሩ ዓርኮም ሓደ ደብዳቤ ለኣኹ ኣብዚ ድማ ብዛዕባ ዓላማታት አራቢጣ አልእስላሚያ አስፊሖም ገለጹ ኣብዚ ደብዳቤ እዚ ከቢረ አራቢጣ ከም ዝተመስረተ አመላ ሃገር ጨናፍር ከም ዝተኸፍተ ከምኡን ንሶም ናይ ጨንፈር አስመራ ፕሬዚዳንት ከም ዝተመርጹ ይገልጹ ቀጺሎም ዓላማት ማሕበርከ እንታዩ ዝብል ሕቶ የቅርቡሞ ባዕሎም ከአኸም ዝስዕብ ይምልስዎ ክርስቲያን ደቅ ሃገርና ንምጭቋን ወይ እስልምና ንምስፈሕፈሕ አይኮነን ዓላምኡ ምስ ኢትዮጵያ ፌደራሲዮንን ምምስራት ንዝብል ደገፍ ብሁሉንቱን ኩነታቱን ምንጻጊ ምክንያቱ እቲ ሰማዕን ፈላጥን አላህ ርትዕ ዓዲሉና ክነሱ ከመይልና ምስተዓማጺትን መላኺትን ኢትዮጵያ ኢድና እነስምር ኩነታቶም ዓቅም አልቦን ዕቡሳትን ኮይኖም ዘለው 10 ሚሊዮን እስላም ኢትዮጵያውያን ንሪእዶ የለናን ስለዝኾነ ንሕና ከም ሓደ ሓቢርና ኣለና ንመሰልና ክሳብ ሞት አጥቢቕና ክንጠልብን ክንከላኸልን ኢና ነዚ መርገጺና ዝኸኣ አይነ መኻንየሉን ምስምሳይን ገብረሉን ኢና አላህ ደኣ ይግበሮም በር እንተ ዘይተዓዊትናውን ብውሕዱስ ዕላማና በአላህን ፍጡራቱን بسفح تفليطوس تاريخ ونكرغاغصوي ካብ 1000 ዓመት ብውርደት ሓንተ ዓመት ብኽብረት ምንባርካ አይበልጽ ምስት ጸኒሑ ዘጋጠመ ቢድ ሉኻት ኢትዮጵያ ዝተፈጸመ ቅትለት ዓብደልቃድር ከቢረ ክዛመድ እንከሎ እዚ ቃላት እዚ ናይ ሓደ ኣዝዩ ብሱል ዘይነቃነቅና ርሕቁ ዝርእን ሃገራው ምዃኑ ንግንዘብ ቃላት ከቢረ ነቲ ዝነበሩ ኣዝዩ ሓደገኛ ኩነታት ውን የብርህ ምክንያቱ ኣብዛ ደብዳቤኦም እዚኣ ንሞት ወይ መስዋዕት ከም ኩውንን ዘይተርፍን እዮም ተዛሪቦምሉ በእስልምና ንዝኣምን ዓርኮም ይጽሕፉ ስለዝነበሩ እቲ ሁሉ ብዛዕባ ሃገራውነት አራቢጣ ዝበልዎ ሓቅን ምትሕብባ ወይ ቃል ዓለም ዘይነበሮን ምንባሩ ኣይካተዕን ኣብታ ደብዳቤ ከቢረ ኣብ መዓልቲ ዒድ አልፈጥር በስመራ ዓብ ሰላማዊ ሰልፊ ከም ዝተገብረን ኣብኡ ድማ ናጽነት እምበር ሕብረት ምስ ኢትዮጵያ ኣይንደልን ዕድመን ሰልፍ ናጽነትን ልምዓትን ዝብል ጭርሖታት ከም ዝተላዕለን ይገልጹ ዓላማታት ናይቶም ሰልፈኛታት ብምዝርዛር ድማ ጽሑፎም ይድምድሙ ዕላምኡ ክብሪዩ
ዋጋ ክብሪ ድማ ህይወት እዩ ዋጋስ ክኽፈሉ እዮም እቲ ዋጋ ግን ሕሱር ኣቕሓ መሸጣ ኣይኮነን እቲ ዝለዓለ ወዲ ሰብ ዝውንኖ ክቡርን ዋጋ ኣልቦ እንደሙ እዩ እዚ ድማ ኣብ ምዕራፋት ናይቲ ንፍትሒ ዝካየድ ኣህጉራዊ ቃልሲ ሓንቲ ገጽ ንምጽሓፍ ይክፈል እቲ ዕላማ ፍትሒ ምጭባጥ ወይ እናፈተንካ ሙማት እዩ ኩነታትና እዚ እዩ ዕላማና ኸኣ ፍትሒ እዩ እዚ ርሱም ፍቕሪ ሃገርን ዘስደምም ትንቢትን ዝሓዘለ ቃላት ከቢረ ብውሕዱ ንባህርን ውሽጣዊ ድሌትን መራሕቲ ኣራቢጣ ዝውክል ነይሩ ርግጽ ሰረት ኣራቢጣ ተወፋራይ ስለ ዝነበረ ከቢረ ኣብ ደብዳቦኦም ዓስታት ሽሕ ደግ ገጠር ከም ዝድግፍዎም ገሊጾም ብዙሓት መሳፍንቲ ንገለ እዋን እቶም ፕሬዝደንት ኣራቢጣ ዝነበሩ ሰይድ በክሪ አልሙርቃኒ ከይተረፉ ነቲ ማሕበር ገዲፎም ናብ ሕብረት ሰጊሮም እዮም እዚ ግን ረብሓዩ ኣበጊስዎ በአጠቃላለ ግን ከም ዕላማን መትከልን ዓራቢጣና ሃይማኖት እስልምና ከም መጠራነፊ ዝጥቀም ንሙሉእ ናጽነት ኤርትራ ኸኣ ዝጣበቕ ቀዳማይ ሃገራዊ ማሕበር ወይ ሰልፊ ከም ዝኾነ ፕሮግራሙን ተግባራቱን ዝምስክሮ እዩ Karen with Kulna, I've got you to
طيب على فينا